دما تدمك ملسكي نزخل ودي شرحتات بديكي كابزي اللوتهلوي كم نقودا بركي مسستقليو تتقبر حكي اي زقر ميو زقر اريناتك زقر ميو زقر اي زقر ميو زقر ناتس اري زقر اي زقر ميو زقر اريناتك زقر ميو زقر اي ኢትዮጵያን የሚበይኑ ከኢትዮጵያ የተቆራኙ ለኢትዮጵያ እድገትና ጥፋት መሰረት ናቸው። ጥቅሙ ግን ምን ይሁን? ልክ አሁን ህዳሴ ላይ እንደምንደራደረው መደራደር እንችላለን። ችግር የለውም። ድርድር ማለት አትጠቀምበት ማለት ካልሆነ በስተቀር ችግር የለውም። The rights and claims of Ethiopia based on geographical geography, historical, history, ethnic or economic reason, including in particular Ethiopia's legitimate need for adequate access to sea የሚል UN charter ላይ አለ። The complementarity of the interests of both countries demand or the በጂኦግራፊ سلام تخطاتلتنا الشانل كما يكنيكم كما يتخونوا السنة كتكونوا نايوتر من يوتيو مچم أبزكنيات زي نحيال وانون قصيلو دسان حكونتات انتولو قداي ناي أبي أحمد زبولو نكيح بارز ملكات كونتات عبنوي حوان زي تفسواهج أنو نيو زبحال زربا خمز نبري عبعصوا خيبا بزعبا كيحباري بزعبا إرترا حدا زربا كم تزاربي نقرنيرو زي ما نسبيكوليشن ويدما ننتتات أفدقو كفيت نيرو زي ما بعلا ما يبلكم نيري زتباهلا نقركم زولو قبر ملتنا يساب كما يكون كم زغلة الناراتيف نموكو تصار استقبري سليقوز وصحبريتا وراي لهم دوت وي نيرو تمال دما بوقعي ملوءتناتو مدري أب هزبي قريبو ناب هزبي وجيلو سلازي قالك كفالنا يتمدرناتو كنسمعنا انتاي تترقومناتو انتاي قبل سلز دلي كم زبل زولو نايت مال اللومن كمون مرقص ناي سياس ناي قدم كمينيرو اجكو يفلتني كريينا قصيلنا ون ግብረ መልስ ናይ ህዝቢ ዓለም ከመይ ያለው ኣብዚ ኩነታት እዚ ድማ ክንሪና ስለዚ ብኩሉ መዳይ ክንፍትሸይና እዚ ጉዳይ እዚ ብጣዕሚ ኣገዳሲ ንዓና ኤርትራውያን ድማ ከምታ ሃገርና ዘለና ተገዳስነትን ግብርን ኣዝዩ ኣገዳሲ ዛዕባ ስለ ዝኾነ ክሳብ መወዳታ ብኩሉ መዳይ ክንሪና ሰናይ ምክትታል ግበረልኩም ናበልኩ ሰፖርት ግበሩ። የቀይ ባህርን ጉዳይ በሚመለከት እኛ እንዴት ነው የምንመለከተው? ምንድነው ሐሳቢያችን? ይሄ ሐሳቢያችን ትክክል ነው ትክክል አይደለም፣ ያዋጣል አያዋጣም፣ መሆን አለበት መሆን የለበትም? بعفشة تزربا انتاي زبل زلو بزعبا قيح بحر زملكت جراند استراتيجي بزعبا ماي زملكت وين بزعبا قيح بحر ما بفلوي عب استراتيجي نا إثيوبيا انتاي مسليو كجلس فتن زلو I think توم أبالات نايت منقسناتون كادرتات ناتون يؤكد بنيرو أبزاقي بازي انتاي ناكن ريحجي نوح زربان دي تزرب مجمريا أنا زي برايم مينستر أبي كم زي ملو ناتو مدرسة معي فلتني كقامنا لكم هيدلني أبز حجز راقو أبز قدميت كساب قدامات 10 دقائق حالفون دي كساب كندي هو تتاهم زلوك تريهم نيش تيمنست معايو እያንዳንዱ ኢትዮጵያዊ በዚህ ጉዳይ መክሮ ዘክሮ ከስሜት ነፃ በሆነ መንገድ አስልቶ ለልጆቹ መልካም ነገር መተው አለበት የለበትም በሚለው ጉዳይ ላይ ብንወያይ ምናልባት ሐሳቤው ይገባችሁ ይሆናል ብዬ ነው። ይሄ ከፓርቲ ጋር ግንኙነት የለውም። የሀገር የህዝብ ናሽናል ኢንትረስት ጉዳይ ስለሆነ የውሃን ምስጢር የውሃን ባህሪ የውሃን ምንነት በውል ተገንዝቦ 100% ውሃን ዲፋይን ማድረግ የሚችል ሰው በዓለም ላይ የለም። በዓለም ላይ ያሉ ሳይንቲስቶች ውሃን ለማወቅ የሚጥሩ እንጂ ውሃን አውቀው የጨረሱ አይደሉም። ውሃ በጣም በጣም ውስብስብ ነገር ነው። መጀመሪያ አይተረዳንን አነ ብዛዕባ ማይ ዝህቦም መግለጺ really كم قال عينت مجلس ما ينتهيو كما يخون قال ملالك كم زي أتوم إكسبرت شو ميلي إذا عمنا
هذا بوليتيكانيا كون كلوسي مسرت أوردي زلوي ما ينتايو قال ملسي تمرت زليو ناي بتمرتي كونن جن أبزي بزعبة ما يزارب بتمجمريا مالتشو أنا بتمجمريا انتايو بزع انتاي زارب زلو بزعبة يبعرض يكون تباهيل تمد أرستي لسي تقريبا يرجن بزعبة ما ساينتيست كم زيهم زبلو خمسي دو خمسي نسمع يرحن وهان ماوك أيتشالم سيبال سو راسون ساينتيست ساعج ما ينتهي مخان بتخكل كفلت وهي كالون يزبل زلو ማወቅ አይችልም በየቀኑ እያወቀ ነው የሚሄደው እኔ ደግሞ ውሃ ነኝ ውሃ ሲባል በብርጭቆ ያለውን ብቻ እንዳታስቡ እናንተ አንተ ውሃ ነህ ሰው ከአፈር አና ማየ ንስኻትኩም ከማይኹም ይብሎም አለ መጀመሪያ ስለዚህ ንቀፅል ድሓንቲ ናይ ሳይንስ ጉዳዩ ብዙሕ ግዜ ከይወዘልና ኣብዚ 5 ደቂቃ ሓሊፍና ክንሰምዖ ተመሳሳሊ ሰብ ዝኾን በፍራቻ ከሱ ለማምለጥ እንሸሻለን ብዙ እርካታ አለው ውሃ በጥማት ጊዜ የምንሮጥበት ወደሱ ለማግኘት ከነጉልበቱ ሲመጣ በፍራቻ ከሱ ለማምለጥ እንሸሻለን ስንፈልገው ደግሞ እቺን ውሃ ለማግኘት ብዙ ዋጋ እንከፍላለን ከ20 እስከ 35 እድሜው ድረስ 65% ውሃ ነው ኋላ እዚህ ጋር ማሳየት የተፈለገው ውሃ ቢኖር يحلف له بزح نصور زخون حبريتا سلو زي بلو اب كبابي 10 تخلت ابيلي زجمر تناتو كونتات ابزتات زجمر هجي سيريس لون سماكن فتنا هلوساناتو قديفنا مالتي ያለን ግንዛቤ ከፍተኛ ካልሆነና ኔቸርን ተገንዘበን ደሞ ካልሄድን ጦስ ያመጣል ወደፊት ደሞ የዓለም ዋናው የጭቅጭቅ የንትርክ የሀብት ምንጭ ውሃ ይሆናል ምክንያቱም ውሃ ላይ ያለ ጥናትና ዕውቀት እያደገ እየመጣ ስለሆነ የኛ የ21ኛው ክፍለ ዘመን ስትራቴጂ ምንድነው ኣብዚ ጀመር ናይ 21 ክፍለ ዘመን ስትራቴጂናትና እንታዩ ንዝብልዩ መጀመሪያ ክጅምር ከሎ እንታዩ ስትራቴጂናት ስሙ ይሄ የብልጽግና ስትራቴጂ የአብን ስትራቴጂ የኢዜማ አይደለም የኢትዮጵያ የዘመኑ ከኛ እድሜም በኋላ ባለው ጊዜ ውስጥ ግራንድ ስትራቴጂዋ ምንድነው ያላችሁ እንደሆነ አንደኛው ሰላምና አንድነት ሰላም ያስፈልገናል አንድ መሆን አለብን አንድ ምን ሆነው እንደ ውሃ ብርቱ ለመሆን ነው ለየብቻ ትችላላችሁ ግን የትም አትደርሱ ለምሳሌ ኤርትራ ጅቡቲ ሶማሌ ኢትዮጵያ አንድ ሀገር ቢሆን ተው ይሄ ፌደራሊዝም ነው ፌዴሬሽን ነው ተውና አንድ ሀገር ቢሆን በፈለገው መንገድ ሶማሌ ኢትዮጵያ ጅቡቲ ኤርትራ ሚለምን ይመስልሃል ሌላ ራሻ ሌላ ቻይና ሌላ አሜሪካ ማለት እኮ ነው በጣም ትልቅ ሀገር ነው ሰብሰብ ብለን አቅም ማደረጀት ስንችል በተን ብለን አቅም እናጣለን አንድ መሆን ያለብን ለሱ ነው ሰላምስ መጀመሪያ እንታይ ዝብል ዘሎ ቲ ዞባቲ ሓደ እንደዝኸውን ሩሲ ክሳብ ክንደይ ሓይሊ መሃለዎ ምክንያቱ ሓድነት ብጣዕሚ ሓይሊ ስለ ዝኾነ ሓቂ ግን ሓደ ምዃን ነግድ እንዲ ደድልየካ መጀመሪያ እታ ኢትዮጵያ ሓደ መግበራ ሓንቲ ጥምርቲ ሃገር ሓንቲ ጥምርቲ ኤርትራ ሓንቲ ጥምርቲ ጅቡቲ ሶማልያ እንድሕር ኣሎ እዚኣቶም ብሓደ ክሰርሑ ፀገም ዘለዎም ኣይኮነን እቲ ፀገም ግን እቲ ጥዑም መልሓስና ተጠቀምካ ናብ ካልእ እከይ ተግባራት ምጉያይና ፀሊእና ዘለና የስ ሓድነት ናይ ኣፍሪካ ካብ መጠን ንላዕሊ ኣገዳሲ እዩ ዝዛረቦ ዘለውን ፅቡቅ እዩ እዚ ግን መጀመርያ ሃገራዊ ሓድነት ክትገብር ክትክእል ኣለካ ኢትዮጵያ ከም ኢትዮጵያ ሓድነት ክህልዋ ኣሎ ኤርትራ ከም ኤርትራ ሓድነት ክህልዋ ኣሎ ጅቡቲ ሓድነት ክህልዋ ኣሎ ሶማል ሓድነት ክህልዋ ኣሎ ሱዳን ሓድነት ክህልዋ ኣሎ እዚኣቶም ከዓ ብሓደ ኮይኖም ክሰርሕሉ ዝኽእሉ ኤውሮፓ ሓደ ሃገር ኣይኮኑ ነፍሲ ወከፎም ልኡላውነቶም ዝሓለዉ ሃገራት እዮም ሓባራዊ ስራሕ ግን ኣለዎም እንታይ ገድሽካ ሓድሽ ነገር ክትፈጥር ትፅዕር ተፈጢሩ ዘሎ ንዑ ኣዳፕት ዘይትገብር ኢና ንብል ዘለና ንቐፅል መሰረት ነው ሰላም ከሌለ ምርምር የለም ሰላም ከሌለ ብልጽግና የሚባል ነገር የለም ለዚህ አንድ መሆንና ሰላም እንፈልጋለን ሁለተኛውስ ሁለንተናዊ ብልጽግና እንፈልጋለን ብልጽግናን ለማምጣት ሰላም ለመሆን አንድ ለመሆን ግን ጂኦፖለቲክሱን ማናይ ከሆነ የኢትዮጵያ ህገ መንግስት ቢቀየር አንድ እንሆናለን አንሆንም እሱ አንድ ኤሌመንት ነው በምግብ ራሳችን ብንችል አንድ መሆን እንችላለን አንሆንም እሱም አንድ ኤሌመንት ነው ስራ አጥነት ቢቀንስ እነዚህ ሁሉ ተመጋግበው ጂኦፖለቲክሱን ከዘነጋ ነው አይሆንም ጂኦፖለቲክሱ በጣም ወሳኝ ስለሆነ እሱም በመያዝ ሁለንተናዊ ብልጽግናን ሰላምና አንድነትን ማረጋገጥ ኢንተርፕሬቴሽን ነትንሱ ዝብላ ኮንኩ ክትርጉማልኩም ዝፈትን ዘለኹ
بدحريت انتي يحسبكم زليو حج انتي بلالو اتزقال لنجر قديفون ابتزعابي يزقوي زلو نعبنت اتي كل مداياوي معبالي انت حركة تمتصقين كاي بلالو كل مدايا معبالي نخدمت حد النت يدليكا الزقن تعوشت إثيوبيا حدا انت غيركا السوق ولا يكون يزبط زلو no number one work on your country my friend هاجركا سلام انت غيركا إثيوبيا حدا انت غيركا يا اتزبالته نتقرن افريكا اتزطعمه اتزحشه اتزبالته كونتات مخونه نيرو انتي ግን ብላሎ ናይ ኢትዮጵያ ነገር ገዲፍካ ኣብቲ ጂኦ ፖለቲካ ናይ ቀርና ኣፍሪካ ንኺድ ስለምንታይ ከም ብላሎ ትርጉም ናተይ ዝብለኩም ዘሎ እንታይ ዝብል ዘሎ ውሽጣዊ ጉዳይና ክንፈትሖ ስለዘይ ንኽእል ናብ ዝዓበየ ጉዳይ ንኺድ ተርዲኽም ኣለኹም እቲ ናይ ውሽጣዊ ጉዳይ ናይ ኢትዮጵያ ክፈትሖ ሽግር ስለ ዘለዎ ንዑ ገዲፍና እቲ ዝዓበየ ፀገም ኣለና ብዛዕባ ናይ ቀርና ኣፍሪካ ጂኦ ፖለቲክስ ንሕሰብ እዩ ዝብሎም ዘሎ ስለዚ እንታይ ማለት እዩ ናይ ውሽጣዊ ፀገምካ ንኸይትሕዊ ናይ ደገ ፀላኢ ምንዳይ ናይ ዓብ ንኩልካ ፀላኢ ክኾነካ ዝኽእል ወይ ከዓ ጎቦ ክኾነካ ዝኽእል ናብኡ ንኽጥምት እዩ ሽፍት ነቲ ኣብ ገዛኻ ዘሎ ፕሮብለም ገዲፍካ ናብ ካልእ ዓብ ፕሮብሌም ሽፍት ግበሩ እዩ ዝብሎም ዘሎ ወይ ናብኡ ኣተኩሩ እዩ ዝብሎም ዘሎ ስለዚ እቲ ትርጉም ዝብሎ ዘሎ ዘይኮነስ በድሕሪኡ እንታይ ክብል ስለ ዝደለየ ጥዑይ ቃላት እዩ ዝጥቀም ዘሎ ግን ኣብ 21 ክፍለ ዘበን እዚ ዓይነት ዘረባ ከታልሎ ዝኽእል የለን ብፍላይ ድማ ከም ኤርትራውያን ኮይና ክንሪኦ ከለና ትማል እንታይ ይብል ነይሩ ብዛዕባ ኤርትራ ድማ ከም ፀልኩም የፅንሕ ኢለ ንቐፅል ግን ፕሊስ ላይክ ግበሩ ሰፖርት ግበሩ ያስፈልጋል። እኛ ደግሞ እዚህ ያለን ሰዎች አብዛኛዎቻችን ግማሽ የሚሆነው እድሜያችንን የጨረስንን ወጣቶች አላችሁ፣ ግን አብዛኛዎቻችን እንደዛ ነን። ከዚህ በኋላ የሚጨንቀን የኛ መኖር ብቻ ሳይሆን የሀገር መቀጠል የትውልድ መቀጠል ጉዳይም ሐሳብ ሂሳብ መሆን አለበት። ዝም ብሎ እኔ በልቻ አደርኩ ብቻ መሆን የለበትም። ሰፈሩ በሙሉ ሰላም እንዲሆን አንደኛው መታየት ያለበት ቀይ ባህር ነው። የቀይ ባህር ጉዳይ በደንብ ንግግር ያስፈልገዋል። አንናገረውም አናነሳውም ለግጭት ነው እንደዛ አይደለም። ግጭት የሚባል እኛ አንፈልግም፣ ግን እናነሳዋለን። ሁለተኛው አባይ ነው። ሶስተኛው ጠቅላይ አፍሪካ ቀንድ ነው። የውሃ እውነታ የሀገራችን ደግሞ እንታይ ብላሎ እቲ ኩነታት ንሓዋሩ ዝቐፅል ሰላም ርጉነትን ስለ ዝኾነት ዕላማ ኣብዚ ጉዳይ እዚ ድማ ኣገዳስነት ዘለዎ ቀዳማይ ኣርስቲ ነቲ ቀንዲ ነጥብታት ኢንተርፕሬት ክትርጉም ክፍትን ወይ ከዓ ኮንቴክስት ክፍትን እቲ ቀንዲ ኣገዳስነት ዘሎ ቀይሕ ባሕሪ እዩ። ጉዳይ ናይ ቀይሕ ባሕሪ ክትንስዮ የብሉን ክዝረበሉ የብሉን ኣብ ኢትዮጵያ ጉዳይ ክለዓል የብሉን እዮም ዝብሉ። ስለምንታይ ኢትዮጵያውያን ከምኡ ክብሉ ይኽእሉ? ሓደ ጉዳይ ቀይሕ ባሕሪ ብቐጥታ ንኢትዮጵያ ጥራይ ዘይኮነስ ንሙሉእ ዓለም ክፀሉ ዝኽእል እዩ። ግን ጉዳይ ቀይሕ ባሕሪ ኣብ ኢትዮጵያ ክለዓል ከሎ ካብ ታሪክ እዮም ዝዛረቡ ዘለዉ እቶም ከምኡ ዝብሉ። ጉዳይ ቀይሕ ባሕሪ ዝኾነ ንጉስ ናይ ኢትዮጵያ ወይ ዝሓለፉ ነገስታት ናይ ኢትዮጵያ ውሽጣዊ ጉዳያቶም መፍትሒ ምሳኣኑ ናብ ጉዳይ ናይ ቀይሕ ባሕሪ የሰጋግርዎ ብኡ ገይሮም ድማ ይጠፍኡ። ስለዚ ቀይሕ ባሕሪ ክለዓል ከሎ ኢትዮጵያውያን ታሪኮም ንውግእ ስለ ዝወስድ ዝነበረ ጉዳይ ቀይሕ ባሕሪ ክለዓል የብሉን። ኣብዚኣ ከብርሃልኩም ኢትዮጵያ ንቀይሕ ባሕሪ ሒዛቶ ኣብ ዝነበረት ግዜ ዝደኸየት ሃገር እያ ነይራ። ኣብቲ ቀደም ታሪክ ይኹን ከምኡ እውን ኣብ ግዜ ሃይለ ስላሴ ኣብ ግዜ ደርግ ኢትዮጵያ ሕጂ ዘላ ምዕባለ ብዘይ ቀይሕ ባሕሪ ናይ ኤርትራ እያ በፂሓቶ። ስለዚ ብካልእ ኣዘራርባ ንምዕባለ ቀይሕ ባሕሪ ክሳብ ክንዱ ኣገዳስነት የብሉን ክትብል እውን ትኽእል ኢኻ። ምክንያቱ እቲ ቀይሕ ባሕሪ ከለዎም ከምዚ ሎሚ ነበሩ ነይሮም። ካልኣይ ድማ ኣብዚ ዓይነት ብትፍናን ከብፅሖም ዝኻለስ እንታይ ኮን ይኸውን? እስከ ንስማዕዮ ለትስሌስን ኣቕሊ ጌርኩም ስምዑ። let's continue አነ ንሱ ዘይብሎ ዘሎ ኮንቴክስት ከበኩም ክፍትነ ሁኔታ እንዴት ይታያል? ውሃና ኢትዮጵያ እንዴት ይታያሉ ያላችሁ እንደሆነ ኢትዮጵያ ማለት በውሃ የተከበበች ደሴት ነገር ግን ውሃ የሚጠማት ሀገር ነች። በሙሉ ዙሪያው በኋላ ሳያችኋለሁ ውሃ ብቻ ነው የኛ ሀገር፣ ግን ውሃ ጥማት አለብን። بكل مدى إثيوبيا ماي زلوايا جنس أجمع ناي ماي كهال لواي بلالو سلزي قرب تلاقي بزعبها فلقات ناي ماي سلزي زارب كن سكرين عزي بتككلينيا وتشينات هيك أي بحر يتايا شو هذيكا كرتوي يتايا هيك أي بحر نو هي دمو أباينو إثيوبيا مالت زيوسني عليك ይሄኛው ውሃ ይመለከትሻል ይሄኛው ውሃ ይመለከትሽም ብትላት አይሰራም። ኔቸር እንደዛ አይልም። ከኢትዮጵያ ጋር እዚህ ጋር ኤርትራ አለች፣ በዚህኛውም ያገባታል በዚህኛውም ያገባታል። እዚህ ጋር ሱዳን አለች፣ በዚህኛውም ያገባታል በዚህኛውም ያገባታል። እዚህ ጋር ግብጽ አለች፣ በዚህኛውም ያገባታል በዚህኛውም ያገባታል። ለምሳሌ እኔ የማንም ሀገር ትልቅ ሀገር የሚባል ሰው ቢደውልኝ ወይ ቢያገኘኝ ኢትዮጵያና እኛ አብረን በጋራ መስራት ይገባናል ምናምን ካለ በኋላ የአባይ ጉዳይ ግን ይለኛል።
አባይ እኮ እኛ ድንበር ውስጥ በእኛ ገንዘብ የሰው ውሃ ሳነካ ማንም አይሰማኝም። አባይማ እናንተ ብቻ አይደለም። ጉዳይ ናይ አባይ ከላዓል ከሎ እቲ ኩሉ ዘረቡ ሕጂ እንታይ ከምስል ዝፍትን ዘሎ መጀመርያ ጉዳይ ናይ ቀይ ባህር ክብል ከሎ ንኹለተን ኣብቲ ቀይ ባህር ዘለዋ ክትንክፍ ከም ዝፍትን ዘሎ እዩ። but እዚ ንመን እዩ I don't think ነቶም ኢትዮጵያውያን ከሽካዕ ዝፍትን ዘሎ ነቶም ኤርትራ ዳንን እዩ። ኩሉ እቲ ዘረባናቱ ናብ ኤርትራ ዘቕንዐ እዩ። let's be clear ነኒ ብዛዕባ አባይ ጉዳይ has nothing to do with ኤርትራ ተርዲኹኒ ናይ ጉዳይ ናይ አባይ ምስ ግብፅን ምስ ሱዳንን እዩ ዘለዎ እቲ ጉዳይ እቲ ባሕሪ ድማ ቀይ ባህር ኤርትራ ጥራይ ክን ኣይኮነትን ዘላታ ብዙሓት ሃገራት እየን ዝውንኖ ኩላታ ዘረቡ ግን ተጠምጢሙ ናብ ኤርትራ ንምምፃእ እዩ። ስለዚ ካብ አባይ ኤርትራ ትኸስቦ ነገር የብላን ኣበርካቲ ተዘይኮይና ካብ አባይ ትወስዶ ነገር የብላን ኤርትራ ወይ ካብቲ ፈለግ ኒል ኤርትራ ትወስድ ይብላ ሱዳን ትወስድ ኣላ ግብፂ ትወስድ ኣላ ብዛዕባ አባይ ክዛረቡ ከሎ ምሳቶም ክዘራረብ ክእል እዩ but this has nothing to do with ኤርትራ ስለዚ ኩሉ ግዜ ቀይ ባህሪ ገለ ክብሉ ከለዉ ታዘረባ ናብትን ክብላ ኖ ናብ ኤርትራ ንመቕናዕ እዩ ክርዳእኩም ክኽእል ኣሎ ኢንተርፕሪቴሽን ትርጉም ናቶም ክርዳእኩም ኣሎ ቀይ ባህሪ ከልዕሉ ከሎ ኢትዮጵያውያን ናይ ሱዳን ወይ ናይ ሶማል ወይ ገለመላ ኣይኮነን ወይ ናይ ጅቡቲ ማለቶም ኣይኮነን ናይ ኤርትራ ማለት እዩ። ቀፅል ግብጾች ሱዳኖች ህልውናቸው ነው። ሁሉም ሰው የሚናገረው ይሄን በቃ ምንም ታቡ አይደለም። ኢትዮጵያ ውስጥ ግን በጣም የሚያሳዝነኝና የሚያመኝ ነገር የቀይ ባህርን ጉዳይ በፓርላማ አባላት ደረጃ እንኳን ሐሳብ መወያየት እንደ ነውር እናስባለን። ያንተን አባይ ያንተን ህዳሴ ከነገንዘብህ ከነምናምንህ በየትኛውም አጀንዳ ላይ ሰው እንደፈለገው እየተነጋገረ አንተ ግን ቀይ ባህርን የሚያክል ነገር እንደ አይዲያ መነጋገር ለምን ታቡ ይሆንብሃል? አትውሰደው ይቅር፣ ግን ለምን አነጋገርበትም? ይጠቅማል አይጠቅምም? ከመጣም እንደሚያስከትለው ማያስከትለው ለመነጋገር እንዴት እናፍራለን? ኣብዚኣ ብንጹር ክነግረኩም ኣነ ኢትዮጵያ ብዛዕባ ቀይ ባህሪ ብዛዕባ ጂኦፖለቲካ ናይ ቀርኒ ኣፍሪቃ ክዛረቡ ኣብሶሉትሊ ኣክሰፕተብል ንዓይ ቅቡል እዩ። ምክንያቱ ብቐጥታ ተፀለውቲ በቲ ጂኦፖለቲካ ናይ ቀይ ባህሪ ስለ ዝኾኑ ክዛረቡ ክመያየጥሉ ኣብ ፓርላማ ድዩ ኣብ ካልእ ክመያየጥሉ ኖ ፕሮብለም ዝግቡእ ነገር እዩ። ካልኦት ሃገራት ከማን ይመያየጣሉላ ኤሮፓ ከማን ይመያየጣሉላ ስለዚ ኣክሰፕተብል እዩ። እቲ ክሌም ናቱ ዝብሎ ዘሎ ብኣይ ወገን ቅቡል እዩ። ስትራቴጂካሊ ቀይ ባህሪ ፅልዋ ኣለዎ ይፍተዋ ይፅልኡ እቲ ቀይ ባህሪ ዓብ መስመር ስለ ዝኾነ ፅልዋ ኣለዎም ብዛዕባ ክዘራረቡ ድማ ግዴታ ኣለዎም ንፀጥታ ናይ ሃገሮም እውን ፅልዋ ስለ ዘለዎ ንቐፅል ፕሊዝ ላይ ግበሩ። ቀይ ባህርና አባይ ኢትዮጵያን የሚበይኑ ከኢትዮጵያ የተቆራኙ ለኢትዮጵያ እድገትና ጥፋት መሰረት ናቸው። ጥቅሙ ግን ምን ይሁን? ልክ አሁን ህዳሴ ላይ እንደምንደራደረው መደራደር እንችላለን። ችግር የለውም። ድርድር ማለት አትጠቀምበት ማለት ካልሆነ በስተቀር ችግር የለውም። The rights and claims of Ethiopia based on geographical በጂኦግራፊ historical history ethnic or economic reason including in particular Ethiopia's legitimate need for adequate access to sea የሚል ዩኤን ቻርተር ላይ አለ። በታሪክ በጂኦግራፊ በኢኮኖሚ በዘር ደግሞ በኋላ አፋር ሶማሌ እናያለን። እንታይ ከዛረፍ ዝፍትን ዘሎ እዚኣ ዘረባ እዚኣ ኣብ ዝሓለፈ እዋናት ነዊሕ እዋን ሰሚዕና ኢና። ኢትዮጵያሲ ሕጋዊ ታሪካዊ ጂኦግራፊካዊ ከምኡውን ናይ ዘርኢ ወይ ናይ ህዝቢ ሕጋዊ ዝኾነ ወይ ከዓ ብናይ ዩኤን ብዛዕባ ቀይ ባህር ክትዛረብ ወይ ድማ legitimate claim ወይ ካብ ቀይ ባህር ቦታ ንኽዋባ ኣብ ደገ ንኽዋባሲ ሕጋዊ ሰነድ ወይ ከዓ ታሪካዊ ሰነድ ኣለዋ ይብል ኣሎ። ስለዚ ዝኽበሃል ከሎ ትዘርኢ ዝብሎ ዘሎ ሕጂ ንስማዕ ይድሓን let's give him open mind ኮይና ንስማዕ እስከ እንታይ ክብል ደልዩ ተቐንዲ ዝዛረበ ድሓር እንዲ ዘሎ ሕጂ ግን ንስማዕ እዩ። እዚህ ውስጥ ኢትዮጵያ ሌጂቲሜት ጥያቄ አላት የሚል ስምምነት ነበር። ይሄን ስምምነት መፈተሽ ያስፈልጋል። አንዳንዶች የቀይ ባህር ጉዳይ ሳናነሳ በሰላም ተቀምጠናል እኮ አሁን ለምን ዝም አንልም? ትሪዋ ኣለኹም ዛ ካርታ ናይ ኢትዮጵያ በቲ ወገን ናይ ሶማልያ ሲ ብወገን ናይ ሶማልያ ኣዝዩ ገፊሕ መሬት ኣለዋ ናብ ባሕሪ ናብ ህንዳዊ ውቅያኖስ ይኹን ናብ ቀይ ባህሪ እውን ከውፅእ ዝኽእል ባት ዓይኖም ኩሉ ግዜ ናብታ ናይ ኤርትራ ወገን ሰሜን ጥራዮም ዝጥምቱ እዚ ድማ ብጣዕሚ ዘገርም ዋላ ብወገን ዘርኢ ክብል ከለዉ ንስማዕ ሕጂ ንቐፅል። ቢቀርብንስ ከኤርትራ ቢያጋጨንስ
ከጅቡቲ ቢያጋጨንስ የሚል ስጋት ያላቸው ሰዎች አሉ። 50 ሚሊዮን ነበርክ፣ አሁን በ2030 150 ሚሊዮን ልትሆን ነው። አሁን በ2030 150 ሚሊዮን ህዝብ ጂኦግራፊካል ፕሪዝን ሆኖ መኖር አይችልም። አንደኛ ድህነት አለ እንደምታውቁት፣ ብላስት ያደርጋል። ብትፈልግም ባትፈልግም ወደሆነ ይፈነዳል። ህዝቡ እንዳይፈነዳ እንዳይበተን መነጋገርና መልክ ማበጀት ያስፈልጋል። ለምን አንድ ነገር ማቆየት ነው ሰውን ሽባ የሚያደርገው እንጂ ላጠረ ጊዜ መሸከም ችግር አይደለም። ተመልከቱ ይሄን ነገር። How heavy is this glass of water? እንታይ ዝብል ዘሎ እቲ ህዝብና እናበዝሐ እናዓበየ እቲ ህዝብና ይኸይድ ስለ ዘሎ ንሓፂር እዋን ክንከዶ ንኽእል ንኸውን ኣብ ነዊሕ እዋን ግን ክንከዶ ወይ ክንወፆ ንኽእል ጉዳይ ኣይኮነን ይብል ኣሎ። ስለዚ ኣብነት ናይዚ ፕሮፌሰር ዝገብራ ቪድዮ እያ። ሓንቲ ኩባያ ታኒካ ንነዊሕ እዋን ተተሰኪምካ ንሓፂር እዋን ተተሰኪምካ እንታይ ፍሉይነት ከም ዘለዎ። ስለዚ እቲ ፀገድ ዘለና ፀገም ናይ ጂኦግራፊካዊ ማእሰርቲ ኢና ንነብር ዘለና ምስ ግዜ ንዓበና ስለ ንኸይድ ዘለና ኣፍ ደገ ባሕሪ ግድን እዩ ዘድልየና እዩ ዝብል ዘሎ። ብትክክል ኣፍ ደገ ባሕሪ ክሳብ ክንዱ ኣገዳስነት ኣለዎ ድዩ? ጥዑይ ስምምዕ እንተጌርካ ከነቲ ባሕሪ ክትጥቀመላ ይትኽእል እንዲኻ ኮይንካ መቸም እዚ ድሓን ፅንሒልና ክንሪኦ ኢና። በግሪን ሌጋሲ ማንወያይ በገቢ መሰብሰብ ማንወያይ ምን ትርጉም አለው? ምክንያቱም ገቢ ሰብስበን ግሪን ሌጋሲ ተክለን ፍላጎታችን ሰላም፣ አንድነት፣ ብልጽግና ነው። በቀይ ባህር ምክንያት የምናጣው ከሆነ ዋጋ የለውም። እንወያይበት። ስንወያይ አይ አንደኛ ጊዜው አይደለም፣ ሁለተኛ ብዙ ጥቅሙም ብዙ አይደለም ካልን እንተዋለን። መነጋገር ግን ለምን እንፈራለን ነው። መወያየት ለምን እንፈራለን? ምክንያቱም በአባይ ጉዳይ ማንም ፈርቶን አያውቅም። ማንም እዚህ ጋር ተከዜ ኤርትራን እዚ ተንፈለጋት ካብቲ ዓዲ ዝኸዳየን ክንዘራረበሉ ስለምንታይ ንፈርህ እዩ ዝብል ዘሎ። ፎር ሚ ክዘራረበሉ there is no problem ክትዘራረበሉ ትኽእል ኢኻ፣ ስምምዕ ክትገብር ትኽእል ኢኻ። ኣብ መወዳእታ እንታይ ሓሳብ ክህልዎ ይኽእል ሪቶናት ይክበኩም። ሰላም ካሰብን ከኛም ከነሱም ሚዛኑን በጠበቀ መንገድ እየተጋራ መኖር አለብን እንጂ የኛ ሲሆን ችግር የሌለው የሚወሰድ ከዚያ ሲሆን ግን የማይጠየቅ ከሆነ ፌርነስ የለም፣ ጀስት የለም። ጀስት ደግሞ ከሌለ የጊዜ ጉዳይ ነው፣ ያጣላል። አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል፣ ይኖራል ይላሉ። ዊዝደም ነው። ታሪክን አነሱት። ኔቸር የሰጠችውን መንሳት አይቻልም አሉ። እዚህ ሁሉ ውስጥ ሊተነተን የሚችል ዊዝደም አለበት። ቀይ ባህር ለኛ ቅርብ እቲ ልዑል ኣሉላ ኣባ ነጋ ዝበሃል ንጉስ ናይ ትግራይ ዝነበረ ወይ ናይ ግዛት ናይ ትግራይ ዝነበረ ኢና ክንብሎ ንኽእል። ንሱ እንታይ ኢሉ ይብል ኣሎ? ቀይ ባሕሪ ዶብ ናይ ኢትዮጵያ ኮይኑ ክነብር ይብል ኣሎ። ስለዚ እዚ ብታሪክ ኢትዮጵያ ኣፍ ደገ ባሕሪ ከም ዝነበራ ዝገልፅ እዩ ዝብል ዘሎ። እዚ ከዓ ልቦና እዩ ወይ ከዓ ዊዝደም ኣለዎ እዩ ዝብል ዘሎ። ስለዚ እንታይ ገብር እዩ ዝፍትን ዘሎ? ሓደ ቀይ ባሕሪ ይግባአና ክብል እዩ ዝጥቀመሉ ዘሎ። ዝቃል ስለሆነ ይገባናል አላሉም። ራሱ ቀይ ባህር የኢትዮጵያ የተፈጥሮ ኔቸር ቅድም ነግሬያቸዋለሁ። ሱናሚው ሲመጣ ወፎቹ ገብቷቸዋል ከላይ። ተፈጥሮ ማየት ኢምፖርታንት ስለሆነ፣ ሁለተኛ አክሱማይት ኪንግደም። ይሄ እስካሁን ማውራችሁ ከታሪክ አንጻር ነው። አባቶቻችን ምን አሉ፣ እንደገና ሂስቶሪካሊ ምን ፋክት አለው የሚለውን ለማሳየት ነው። አክሱማይት ኪንግደም የሚባለው የምታዩት ማፕ ነው። ወደዚህም ይዞራል አይታችሁ ከሆነ በዚህ ሳይድ ሙሉና በዚህ ሳይድ ሙሉ ቀይ ባህርን ኦልሞስት አብዛኛውን ፓርት የሚቆጣጠረው አክሱማይት ኪንግደም ነበር። በመደመር ትውልድ ላይ ለቀይ ባህር ስንቀርብ አክሱማይት ኪንግደም ከምዚ ነይሩ ክብል ከሎ አክሱማይት ኪንግደም ናይ ኢትዮጵያ ከም ዝነበረ እንታይ መረጋገፅ ኣለካ? አክሱማይት ኪንግደም ኣብቲ ዞባቲ ነይሩ። ኤርትራ አክሱማይት ኪንግደም ናታ ነይራ ኢላ ክሌም ክትገብር ትኽእል እያ ወይ ክትዛረብ ትኽእል እያ። ምክንያቱ እቲ ዝዓበየ ክፋል ናይቲ አክሱማይት ኪንግደም ናይ ኤርትራውን ስለዝነበረ፣ ስለዚ አክሱማይት ኪንግደም ስለዝነበረ ናይ አክሱም ንግስነት ስለዝነበረ ንኢትዮጵያ ይግባእ ቀይ ባህር ዝበሃል ዘረባ ግን የለን። እዚ ዘረባ ንምንዋሕ ዝጥቀሙሉ እዩ እና ስንርቅ የሚለው ቤዝድ ኦን ዲስ ነው። ዝም ብሎ አይደለም፣ ቤዝድ ኦን ታሪክ ነው።
የቀረብን ጊዜ የአክሱም ኪንግደም ተብለን ከዓለም ካሉ ጥቂት ኪንግደሞች አንዱ ነበርን። 10 ከነበሩ ኃያላን አንዱ ነበርን። 20 ከነበሩ አንዱ ነበርን። ስንርቅሳ እና ይሄ ምንም ሎጂካል ነው፣ ምንም ችግር የለበትም ማለት ነው። ዋናው ችግር የሚመጣው እንዴት ነው የምንቀርበው ነው። 120 ሚሊዮን ስለሆንኩ ጉልበት ስላለኝ መከላከያ ስላለኝ አየር ስላለኝ ሰው ደብድቤ ገድዬ ነው ወይ የምቀርበው ያላችሁ እንደሆነ እንታይ ብላለሁ ኃይል ስለዘለና ሰራዊት ስለዘለና ህዝብ ስለዘለና ቁጠባ ስለዘለና ነፈርቲ ስለዘለና ዲና ክንክርብሎ ከለና ከሎ ልክ እዝለና ይዝብለኩም ዘላ ከምዚ እነዚህ ከለናሲ ንገትፈኩም አለና ወይካ መፈራሪ ይጥቀመሉ ዘሎ ዝቃላሲ ተርጅሁም ለهم بقمت على بوت زبلو زلو حزب سلازلنا ويكم سلازلنا حيل سلازلنا وتهدرا سلازلنا يكونان بحيلك حتى زلنا يزبلون زلنا تمزبي بقمت على قمت عم ببو حيل لنا حزب لنا سرايت لنا نفرت لنا قطبا لنا يزبلكم زلو زي تنكا غير ليو تزرباناتو كله بقمت لشو ذا ما رجل لبنا ما رجل لبنا بقديجة بتورنت مون يلبت زبلو زلو قال بقالو وتهدرا حيلك خوني يبلون يزبل زلو صنعي لغن كفر سوي በግድያና በጦርነት ደሞ እንዳይሆን ፋክትን ዲናይ ማድረግ ሲል ማድረግ ደሞ ትክክል አይደል። እውነት ነው ይነጋገርበታለን እንዴት እንደሚፈጸም አብረና ያለን ችግር የለውም። ቀረብ ሲል ደሞ በንጉሱ ጊዜ እንደምታዩት ቀይ ባህር ጋር ሆነው ይሄም ታሪክ ነው። ይሄንን ታሪክ መፋቅ አትችልም ነበረ። የኢትዮጵያ ታሪክ አይደለም ልትለኝ አትችልም ነበረ። እንዴት መጣ እንዴት ሄደ እንከራከርበታለን፣ ግን ነበረ። ለዚህ ታሪካዊ በአዱላ ጊዜ የሚሆን በጃንሆይ ጊዜ ታሪክ የሚነግረን ነገር አለ ማለት ነው። ዝም ብሎ አሁን የሰው ጭንቅላት የፈጠረው ሳይሆን ሂስቶሪካሊ የሚያግባባን ፋክቶች አሉ። ሁለተኛው መታየት ደግሞ ያለበት ዲሞግራፊ ነው። ያኛው ሂስትሪ ነው። ሁለተኛው ደግሞ የህዝብ አሰፋፈር። ይሄ የምታዩት የአፋር ትሪያንግል ይባላል። አፋሮች ጅቡቲም አሉ፣ ኢትዮጵያም አሉ፣ ኤርትራም አሉ። በዲሞግራፊ ካያችሁት 1.5 ሚሊዮን አፋር በመስመር ቀይ ባህርን እንዲያያይ ተደርጎ ይኖራሉ። በስም አፋርማ እንዳታድርገው ካላችሁኝ ደግሞ እስከ ዛሬ ድረስ የዛሬ ዓመት ገደማ ድረስ አፋሮች በየሆነ ጊዜ ሱልጣን ሲመርጡ የኤርትራ አፋሮች በውክልና መተው የጅቡቲ አፋሮች በውክልና መተው ትራዲሽናል መሪያቸው የሚመረጠው እዚህ አሳይታም። አንድ ቋንቋ አንድ ባህል ብቻ አይደለም መንግስት ያለበት ቦርደር ያለበት ቢሆንም የኔ ሱልጣን ያለው ብለው በጋራ ይኖራሉ። እንታይ ብላለሁ ሕጂ በታሪክ ኣብትና አክሱም ሪና ነርና ተመሊስና ወን ኣብ ግዜ ሃይለ ስላሴ ወን ናትናይ ነይሩ ኣይነበረን ክንብል ኣይንኽእልና ታሪክ ኣየለን ንህውትት ኣይኮንና ዘለና ታሪክና ዝነበረ ይብላለሁ። ብምቕፃል ብህዝቢ ክንርኢ ከለና ዓፋር ኣብ ጅቡቲ ኣሎ፣ ኣብ ኢትዮጵያ ኣሎ፣ ኣብ ኤርትራ እውን ኣሎ። ኣብቲ ውሽጢ ድማ ሓደ ስሉስ ኩርናዕ ወይ ከዓ ትሪያንግል ዝበሃል ኣሎ። ስልጣን ናቶም ክመርፁ ከለዉ ድማ ካብ ሰለስቱ መፅኦም እዮም ዝመርፁ ይብል ኣሎ። ስለዚ እንታይ ንክብል እዩ ዝደሊ ዘሎ ብታሪክ ሲ ብኩሉ ነገር ይግባአና እዩ ቀይ ባሕሪ ክብል እዩ። ሶም ድሓን ንቀፅል ክቅፅል እዩ ብዛዕባ ሶማሊ እውን ስለዚህ በታሪክም አይሰራም በዲሞግራፊም አይሰራም ማለት ነው። አፋር ስለሆነ አይ በአፋር ብቻ ለምን ታየዋለህ በሶማሌስ ሊባል ይችላል። ትክክል ነው። ሶማሌ አንሶም ሊሆን ይችላል። አንዳንዴ ሪሶርስ ያንስና ሽሚያ ይፈጠራል። በዓለም ላይ 44 አገሮች አሉ። በ2050 ደግሞ ደብል ያደርጋል ይባላል። ኢትዮጵያ ህዝብ ከ350 ሚሊዮን ይበልጣል ይባላል። ግምት ነው እሱ። እየበዛ የሚሄድ ትሬንድ ግን ይታያል። ወደ አፍሪካ ስናመጣው አፍሪካ ውስጥ 17 ሀገራት ላንድ ሎክድ ናቸው። ከ17ቱ ሁሉ እንታይ ይብላሉ ሕጂ ኢትዮጵያ ብዙሕ ህዝቢ እናወሰኽና ስለንኸይድ ዘለና ናይ ግድን ባሕሪ ከድልየና እዩ ኣብ ደገ ባሕሪ ከድልየና እዩ ዝብል ዘሎ ብዓለም ደረጃ ዘለዋ ባሕሪ ዘይብለን ሃገራትን በአፍሪካ ደረጃ ባሕሪ ዘይብለን ሃገራትን ንሕና እቶም ዝበዛሕና ኢና። ስለዚ ብዘይ ባሕሪ ክነብር ኣይንኽእልን ኢና እናበለ እዩ ክእምኖም ዝፍትን ዘሎ። እዚ ድማ ነቲ ስምዒት ወይ ከዓ ነታ ኣብ ውሽጦም ዘላ ናይ ባሕሪ ህርፋን ንምግንፋል እዩ። እዚ ከዓ
بتخكل مخنيات هاو مخانتنا توم زربا يزبل زلو تازقال لكن مس إيرترا نغوشيت كقبر زي مخالو نسيو تملسك خو نيرو ناخدنا نارانا كيدينا سلازي بزح بزعب هذه كولن سلازبل كنسو በዚህ በኩልስ 7 ሀገር ብቻ ነው ያለው። በዚህ 21 አለ፣ በዚህ 7 አለ። ለምሳሌ አንዳንድ ሰው አጥር ድንበር ይዞ ወደ ድንበር ያትሻገር እዚህ ጋር እርሻ አለኝ እዚህ ጋር ምናምን አለኝ ሊከራከር ይችላል። በጣም ፕሌንቲ ሪሶርስ ነው፣ ለሁሉ ይበቃል። ጥቅም ላይ እየዋለ አይደለም። እኛ ቁጥራችን እያደገ ነው። በዚህ ምክንያት እንፈራለን። ፍራቻው ምን አመጣው ያላችሁ እንደሆነ ቅድም እንዳልኳችሁ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። ወይ ሊዝ ማድረግ ካልቻል ወይ ኢንቨስት ማድረግ ካልቻል ጅቡቲ ላይ እንደምታውቁት ቻይና ኢንቨስት አድርጋለች። በርበራ ላይ ዩኤኢ ኢንቨስት አድርጋለች። ሞቃዲሾ ላይ አሁን ተርኪ ኢንቨስት ያደረገች ነው። ተርኪ ከመጣ ዩኤኢ ከመጣ ምናምን ከመጣ ምን አለበት እኛ ተጠቃሚዎቹ ኢንቨስት ብናደርግ? ሰንታይ ዝብል ዘሎ ሕጂ ንሕና ትዝብና እናወስኸ ክኸይድ ከሎ ባሕሪ ብጣዕሚ የድልየና እዩ። ስለዚ ወይ ተኻሪና ሊዝ ምግባር ክንካረዮ ወይ ድማ ኢንቨስት ክንገብራ እውን ተኽኢልና ብኻልእ ኣዘራርባ ኣብ ቻይና ኣብ ጅቡቲ ኢንቨስት ትገብራላ፣ ቱርኪ ኣብ ሶማልያ ኢንቨስት ትገብራላ፣ ዩኤኢ ኣብ በርበር ኢንቨስት ትገብራላ። ባይ ዘ ወይ ዘይጠቐሶ ንሱ ንባዕሉ ኣብቲ በርበር ዝብል ሶማሌላንድ 19% ኣብቲ ወደብ ኢንቨስት ገይሩሎ ነዚኣ ግን ኣይገልፃን እዩ። ስለዚ እንታይ ይብላ ኣሎ ስለምንታይ ንሕና ኢንቨስት ክንገብር ዘይንኽእል ኣብ ኤርትራ እዩ ዝብል ዘሎ ብንጹር ተዘረባናቱ ድማ ኣብ ኤርትራ እዩ። ባይ ወገን ኦፍኮርስ ስለምንታይ ክገብር ኣይከኣለን? እንታይ እቲ ዲል ምስ ኤርትራ ዘሎ? ኤርትራ ቅድሚ ሕጂ እንታይ ኢላ ነይራ ብዛዕባ እዚ እስከ ንስማዕ ክምለሳ ኢና እዛ ዘረባናቱ። The complementarity of the interests of both countries demand or dictate the free use of these ports. And with globalization taking everyone else by surprise, I don't see why the issue of ports should become a problem. It's never been a problem since 1991. It's not a problem now. It wouldn't be any problem in the future. It was the Ethiopian government which boycotted our ports and shifted to Djibouti. We said it's their choice. They boycotted our airports and cut any ties between the two countries. It was not our choice, but it was dictated upon. ፕሬዚደንት ኢሳያስ ኣብ 1999 ዝሃቦ እዩ እቲ ባሕሪ ስለምንታይ ኣብ ደገ ባሕሪ ክጥቀሙ ዘይተፍቅድሎም እያ ነይራ ትሕቶ መስለኒ። ኣብዚ ዘለናዮ ዘበነ ግሎባላይዜሽንን ዓለምለኻዊ ኮኦፐሬሽንን ቀይ ባሕሪ ክጥቀምሉ ዘይክእሉ ኣብ ደገ ባሕርናሲ ክፉት ምዃኑ ንኩሉ ካብ 91 ክሳብ ሕጂ እውን ይጥቀምሉ ነይሮም እዮም። እቲ ነዚ ባሕሪ ክጥቀሙ ዘይደለዩ እንተለዉ ኢትዮጵያ እዮም ጠቕላላ ንባሕርና ንኸይጥቀሙ ዝተሓረሙ ወይ ካብ ቦይኮት ወይ ካብ ጠቕላላ ክንጥቀመሉ የብልናን ኢሎም ዝወሰኑ ኣክንድናትና ባሕሪ ይኹን ኤርፖርት ናይ ጅቡቲ ክጥቀሙ ዝመረፁ ንሳቶም እዮም ብምባል ኣብ ደገናትና ባሕሪ ትማሊ ክፉት ንዖም ሎሚ ክፉት እዩ ንሓዋር እውን ክፉት ንክጥቀምሉ ተሰማሚዕና ማለት ዘስምዕ ዘረባ ይዛረብ ዘሎ። ስለዚ ኣብዚ ኩነታት እዚ ኣብቲ ቀደም ካብ 98 ኣብ 2000 መለስ ብተደጋጋሚ ዝበሎ ዝኾነ ገንዘብ ንመንግስቲ ኤርትራ ሂብና ካብ ጥፍኣቱ ከነጥሕነ እንደልና። ስለዚ ክንዲ ዝኸፈለ ወላ ናይ መውጣእታ ገንዘብና እውን እንተኾነ ኣብ ጅቡቲ ክንከፍሎ ኢና ኢሉ ዝኸደን እሱ ነይሩ። ስለዚ ኤርትራ ኣይኮኑን ከልኪሎሞ። ስለዚ እዚኣ ንፅርቲ ክትኮን ኣለዋ ኣይደልዩ ነይሮም። ሕጂ እውን ዝዛረብ ዘሎ እስከ እንታይ ዓይነት ኦፈር ኣለዎ ኮይኑ ዓቢ ከምዚ ዝብል ዘሎ እስከ ንስማዕ እዩ። መኖር አይ ስጋት አለብን። ኦኬ ስጋት ከሆነ ገርድ በአፍሪካ አንደኛው ዳም ነው፣ እያለቀ ነው ያለው። እኛ አሰብ ላይ ኢንቨስት እናርግ ወይም ዘይላ ኢንቨስት እናርግ ወይም አድሪስ ኢንቨስት እናርግ፣ ቦታ ምርጫ ብዙ ችግር የለብንም። እናንተ ደግሞ ከገርድ 30% 20% ሼር ውሰዱ። እኛ ስጡን ብቻ አላለም፣ ከኛም ውሰዱ፣ ግን ያስፈልገናል። አይ ገርድ አንፈልግም ካላችሁ የኢትዮጵያ አየር መንገድ በአፍሪካ አንደኛ ነው፣ በጣም ትልቅ አየር መንገድ ነው። 20-30% ውሰዱ፣ ለኛም ደግሞ ፖርት ስጡን። አየር መንገድ አያስፈልገንም ካላችሁ ኢትዮ ቴሌኮም በአፍሪካው ትልቁ የሚባል ቴሌኮም ነው። 70 ሚሊዮን ሰብስክራይበር አለው። ሼር ውሰዱ። ያው ዓለም እየገዛል መጥቶ እኛ ደግሞ እናደርግ።
سو انتاي ዝብል ዘሎ ንሕና እቲ ኣብ ደገ ባሕሪ የድልየናዩ understandable ይርዳኒ ከም ሃገር መተን ኣብ ደገ ባሕሪ የድልየናዩ ብሓይሉ ዘይኮነኻ ሽርክነት ኢና እንደሊ ዘለና ዝብል ዘሎ ስለዚ ካልኦት ሃገራት መፅአን እውን ኢንቨስት ይገብራ ኣለዋ ንሕና ኸ ምሳኻትኩም ኢንቨስት ክንገብር እንደለና እዚ ኦኬ ውሕስነት ኣይበናኒ ወይ ፍርህለና ንዝብል ቅሬታ ድማ ይርዳና ስለዚ ንሕና ኣብ ዓሰብ ኢንቨስት ክንገብር ንስኻትኩም ኣብቲ ኣባይ ዲጋ ዝበሃል ዘሎ ወይ ከዓ ጌርድ ዝበሃል ኣብኡ 20% ድዩ 30% ብርኪ ውሰዱ ንዓበየ ዝኸይ ዘሎ ዓብ ፀዓት ከመንጩ ዝኽእል እዩ ንሱ ኣየምቻኣና እንተኢልኩም ኣብ ኢትዮጵያን ኤርላይንስ 20% ድዩ 30% እዚኣ ዘረባ እዚኣ ኣብ አልጀዚራ ወዚኣ ኣምፂልኩም ነይረ ካበይ ዝመፅኡ ትብሉ ነይርኩም ኣገይን ኩሉ ነገር ካብ ገለ ቦታ ከም ዝብገስ ክትፈልጡ ኣለኩም ስለዚ ኣብ ኢትዮጵያን ኤርላይንስ ክትገብሩ ትኽእሉ ኢኹም ይብል ኣሎ ወይ ድማ ኢትዮጵያን ኤርላይንስ ኣይከውንናን እንተኢልኩም ኢትዮጵያን ኤርላይንስ ሕጂ ዓቢ ኢንተርናሽናል ኤርላይን ኣብ ኣፍሪካ ቀንዲ ውፅእ ዓወት ዘለዎን successful airlines is bad. Way su icon and telecom dema ab Ethiopian Telecom kati na telecommunication Ethiopia soon sab 7 million subscribers ዘለውይ ኣብዙን ኢንቨስት ገብሩ ትኽእሉ ስለዚ ንሕና ሃቡና እንካን ሃባን ናምበር ሃቡና ጥራይ ኮና ንብል ዘለና ስለዚ እዚ መንግስቲ ኤርትራ እንታይ ዓይነት መልሲ ክህብ ካብኡ ክንፅበይና ምክንያቱ ኦፈር ይህብ ኣሎ ኦፈር ማለት ንሱ ክህብኦ ዝኽእል ጠለብ የቕርብ ኣሎ መልሲ ናይ መንግስቲ ኤርትራ ግን እንታይ እዩ I'm really waiting وحيدنا آيات أمامنا بقوا عيكونن مستن إحنا كنا بنخل دي انتهي تمثلنا إيرترا كنت بينا مخنياتو كم زناتو كحبر زخل أكلنا يمكن إيرترا ده ما يدلي أنا كم زبيرترا كم فلت بغيو مخنياتو انتهي بحالله زيا كابو كنت بينا يعقب دي يعقبن كالا رستيو እዚህ ከሆነ ግን አይሆንም በህዳሴ ጉዳይ በተከዜ ጉዳይ የተወያየን በቀይ ባህር ጉዳይ አነጋገርም ካላችሁ አይሆንም ለመሙላት እንታይ ግን ይብላሎ እንካን ሃባን ከንባሃል ንኽልና ጠቕላላ ኣይከውንዩ መባሃል ግን ኣይከውንን ይብላሎ ፕሬዚደንት ኢሳያስ ድማ ኣብ ደገ ባሕርና ምሳኹም ክንሰርሕ ኩሉ ግዜ ክፉት እዩ ኢሉ ነይሩ ኣብ 99 ስለዚ ኣብቲ ናይ 2018 ድማ ክንዝክሮ ዘለና ብቕልጡፍ ነቲ ኣብ ደገ ባሕሪ ንክገብሩ ኣብ ገለገለ ሪፖርትስ ኣብ ዓሰብ ክሳብ ናይ 50 ሚልዮን ፅገና ናይ ወደብ ክግበርን እቲ መንገዲ ክፀረግን ይበሃል ነይሩ ኩነታት ናይ ትግራይ ምስ ጀመረ ግን እንታይ ትስምምዕ ናበዮም ተጠው ኢሎም እንታይ ዝደሊ ዘሎ ስለዚ ትራንስፓረንሲ ግሉጽነት ስለዘየላ ኣብዚ ኩነታት እዚ እንታይ እቲ ኩነታት ናቶም ኣይርዳእናን እዩ ዘሎ ኣብ ደገ ባሕሪ የድልየና ኣሎ የድልሎ ይብላ ኣሎ ኤርትራ ድማ ኣታዊ የድልያ እዩ ስለዚ እንካን ሃባን ክግበረሉ ዘይክእል ምክንያት እንታይ እዩ ውሒዱና ክውስኽ ኣለዎ ገለ ድዩ ኣብ ደገ ባሕሪ ጥራይ ኣብዚኣ ንፁር ናተይ መርገፂ ክነግረኩም ወይ ከዓ ናተይ ርዲእ ክነግረኩም ኣብ ደገ ባሕሪ ምሳኹም ክሰራሕ ኣይንኽእል ኢና ክበሃል ኣይክእልን እዩ ሓቂ እዩ ምክንያቱ እቲ ዝቐረበ ኣብ ደገ ባሕርናቶም ኤርትራ እዩ ኤርትራ ድማ ብዝኾነ ይኹን መንገዲ ክትሰማማዕ ክትክእል ኣለዋ ምክንያቱ እቲ ናይ ጅቡቲ ልዕሊ ዓቕሞም ኮይንዎም ኣሎ ኤርትራ ድማ ዜሮ ኣታዊ ዘለዋ ካብ ኣብ ደገ ባሕሪ ስለዚ ክሰማምዑ እንተዝኽእሉ ንኩሉ ኤርትራዊ ደላይ ሰላምን ፍቕርን ሓበራዊ ዕቤትን ደስ ይብለና ምናልባት ዘይትፈትዎ ክትብሉ ትኽእሉ ኢኹም ከም ጆርጅ ግን ህዝቢ ኤርትራ ፅቡቅ ክነብር እየ ዝደሊ ባሕሪ ክንዲ ገለ ኣኪብካ 1000 ኪሎ ሜትር ኣብ ደገ ባሕሪ ሒዝካ ብዘይ እቶት ህዝብኻ እናደኸየ እናጠመየን ክነብር ፅቡቅ ኣይኮነን ስለዚ እቲ ዝብዎ ዘለዉ ምትእማን ኦፍኮርስ ኢትዮጵያ ዝእመኑ ሃገር ኣይኮኑን ዝእመን መራሒ የብሉን ትማል እዚ እንታይ ይብል ነይሩ ክእመን ከም ዘይክእል በዚ ፍለጡ ራእይዎ እጂ ትማል እንታይ ይብል ነይሩ ፃሓን ምልስ ኢለ ኸሪአኩም ብዛዕባ ህዝቢ ኤርትራ ኣብ ዝቐረበ ዓመታት ተዛርቦ ንርኢና እንስማማ ለዛኛውም እንስማማ ልክ ፍሬሽዋ እናንተ እንደሚያስጨንቀው እኛ ያስጨንቀናል አንደኛ ከተቆጣ ከመጣ ኢትዮጵያ ይሰነጥቃታል ኢሚዲየት ትሬት ነው አጠገባችን ነው ያለው ይሄ ብቻ አይደለም በኋላም በየቦታው አነሳዋለሁ የዩኤን ጥናት እንደሚያሳየው የአንድ ሀገር ጂዲፒ ከ25 እስከ 30% የባህር በር ነው ለምሳሌ ኢትዮጵያ 100 ቢሊዮን ከሆነ ጂዲፒዋ አይኗ ያየ 25 ቢሊዮን 30 ቢሊዮን ትታለች ማለት ነው ዘሚኒት አክሰስ ስታገኝ ያ ቫልዩ ያ አማውንት ይጨምራል ይሄ ጥናት የዩኤን ጥናት ነው አሁን ኢትዮጵያ 100 ቢሊዮን ከሆነች 30 ቢሊዮን ኢንቨስት አድርጋ ቀይ ባህር ብታገኝ ያዋጣል ማለት ነው አሁን ገርድ ሼር አድርጉ ምንለው ለዝም ብለን አይደለም ሂሳቡን አስበን ነው 25 ቢሊዮን ኢንቨስት ብናደርግ 20 ብናደርግ 15 ብናደርግ 10 ብናደርግ 5 ብናደርግ ያዋጣል አሁን ዋናው ስንት ሰንታይ ይብላሉ ኣብዚ ንኽርዳእኩም ማለት እዩ ብናይ ዩኤን መጽናዕቲ ናይ ዝኾነት ሃገር ጂዲፒ ናይ ኢትዮጵያ እቲ ግሮስ ዶሜስቲክ ፕሮዳክት ዝበሃል ቁጠባ ናይ ኢትዮጵያ ማለት እዩ ክሳብ 150 ክሳብ 140 ቢልዮን እዩ ዝበፅሕ ናይ ዩኤን መጽናዕቲ ድማ 25 ናይዚ ጂዲፒ ኩሉ ግዜ ኣብ ኣፍ ደገ ባሕሪ ዝጠፍእ ገንዘብ እዩ ይብላ ኣሎ ስለዚ እንታይ ማለት እዩ 100 ቢልዮን ተኮይኑ ቁጠባናትና
25 ቢልዮን ናብ ደገ ባሕሪ ንጅቡቲ ንኸፍሎ ኣለና ማለት እዩ ወይ ምስ ሎጂስቲክስ ናይ ባሕሪ ይጠፋ ኣሎ ስለዚ ምስ ኢትዮጵያ ብኣባይ ድዩ ብኤርላይንስ ክንብል ከለና ካብቲ 25 ንኸፍሎ ዘለና 20 እንትኾነልና 15 እንትኾነልና 10 እንትኾነልና ንዓና የዋፃና ተረፍ ገንዘብ ኣብቲ ውሽጢ ዓድና ካልእ ኢንቨስትመንት ክንገብረሉ ንኽእል እዩ ዝብል ዘሎ ተመሳሳሊ ድማ ንኤርትራ ዝገንዘብ እዚ ኣብ ጅቡቲ ክቡር ይኸፍሉ ስለ ዘሎ ኣብ ኤርትራ ኣታዊ ክኸውን ይኽእል እዩ መንግስቲ ኤርትራ ድማ ሓደ ካብቲ ዝበለፀ ምንጭ እቶት ክኸውን ዝኽእል ኣፍ ደገ ባሕሪ እዩ እዚ ኣፍ ደገ ባሕሪ ብትኽክል ብንጹር ዝኾነ ብዓለም ለኻዊ ዝኾነ ሕግን ስርዓትን ስምምዕ ተገይሩ ስራሕ ክግበር እንተዝኽእል ድማ ንህዝቢ ኤርትራ እቲ ዓብይ ጽቡቕ ነገር ክኸውን ምኻለ እዚ ክበሃል ከሎ ግን ስለምንታይ ከም ዝብል ዘሎ እቲ ስምምዕ ስለምንታይ ክቕፅል ዘይካለ ንሱ ድዩ ዘይደለየ ኤርትራ ድዩ ዘይደለየ እስከ ንስማ ብር ነው ኢንቨስት የምታደርገው ምንድን ነው የምታገኘው ጥቅም ውስጥ ምን ያክል ይቆያል ኮስት ቤኔፊት አናሊሲስ ይሰራል ዝም ብሎ ግን ችላ የሚባል ጉዳይ አይደለም በዓለም ላይ በኢትዮጵያ ልክ ለባህር በር ቀርቦ ባህር የሌለው ሀገር የለም በእኛና ባህር መካከል መስመር ናት የምታዩት አሁን ያሉ መሪዎች ደግሞ የሶማሌ መሪ የጅቡቲ መሪ የኤርትራ መሪ የኢትዮጵያ መሪ ደግሞ ስለ አሁን ሰላም ብቻ ሳይሆን ስለሚጸና ዘላቂ ሰላም መነጋገር አለባቸው እኛ አሁን አንጣላና ልጆቻችን ይባሉ ሊባል አይችልም እንዳይባሉ እንነጋገር በኢንቨስትመንት ነው በሼር ነው በሊዝ ነው እዚህ ያለውን በመውሰድ ነው ምርጫው ሊታይ ይችላል አንነጋገርበትም ይባል ነገር ግን ስህተት ነው እንታይ ይብላሎ ብዝተፈላለየ መንገዲ ክኸውን ይኽእል እቲ ኩነታት እዩ ዝብል ዘሎ ስለዚ እቲ ኤርትራን ኢትዮጵያን መራሕቲ ናይ ኤርትራ ናይ ጅቡቲ ናይ ሶማል ናይ ካልኦት ምናልባት ሎሚ ኣይንበኣስን ፅባሕ ሎሚ እንተደይተበኣስና ፅባሕ ኣይንበኣስን ክበሃል ኣይከኣልን እዩ ምክንያቱ እቲ ድሌት ናይ ህዝቢ ኢትዮጵያ ንፁር ስለ ዝኾነ እንታይ ዝብል ዘሎ ባሕሪ የድልየና እዩ ብኢንቨስትመንት ድዩ ብሽርክነት ድዩ ብምቅይያር ድዩ ብምክራይ ድዩ ብዝኾነ ይኹን መንገዲ ድልዋት ኢና አይንዘራረብን ኢና ምሳኹም ግን ክበሃል ኣይግባአን እዩ ዝብል ዘሎ ኦኬ ንቐጥል የኢትዮጵያ የባህር በር ባለቤት የመሆን ቅድም እንዳነሳው ታዋቂ ስኮላር ጽፏል አይናችን እያየ እድገት ዘላቂ ሰላም የሚያመጣን ነገር ቸል ማለት አንችልም ፖርት በጣም ወሳኝ ስለሆነ እንደምታውቁት በጂዲፒ ያለውን ኢምፓክት አንስቼላችኋለሁ ፖለቲካዊና ደህንነት ላይ እኔ በጣም እርግጠኛ ሆኜ የምነግራችሁ አፍሪካ ውስጥ ምንም ጥርጥር የሌለው ሀያል ሀገር የመሆን ሁሉም ፖቴንሻል ኢትዮጵያ አላት ፖፑሌሽንም ሪሶርስም የተማረ ሰው ኃይልም አላት የሚቀራት ነገር አለ እሱም ሂደት ያመጣዋል ታይብላሎ ኢትዮጵያ ኣፍልበይ ነፊሕ ክዛረበ ዝኽእል ኢትዮጵያ ሓያል ሃገር ሓብታም ሃገር ንኽትከውን ኩሉ እቲ ፖቴንሻል ወይ ከዓ ተፈጥሮ ኣለዋ ህዝቢ ኣለዋ ምሁር ህዝቢ ኣለዋ ፀጋታት ኣለዋ ብዙሕ ህዝቢ ኣለዋ ስለዚ ኢትዮጵያ ሓያል ሃገር ንኽትከውን ዕድል ኣለዋ ትንኮ ፀገም ኮይንዋ ዘሎ ኣፍ ደገ ባሕሪ ዝብል ዘሎ ኦኬ ንዓይ እኳ ዝመስል ኣይኮነን ግን ለትስልስን እዩ ግን ይሄ ጉዳይ ኢትዮጵያ አፍሪካ ላይ ያላትን ቦታና ስፍራ እንዳትይዝ ይከላከላል የተቆለፈ ስለሆነ ታሪኩ አለ ማፑ አለ አሁንም ዘይላ አንዱ ኦፕሽን ጅቡቲ ነው አሁንም እየተጠቀመን ያለ ወደብ ነው አዶሊስ ሰምታችሁ ይችላል አዶሊስ ይባል ኤርትራ ውስጥ ያለ ጫፍ ላይ ያለ አለ እሱንም እንደ ኦፕሽን ማየት ይቻላል ምጽዋም እንደ ኦፕሽን ማየት ይቻላል አሰብም እንደ ኦፕሽን ማየት ይቻላል እኛ የግድ በአሰብ ካልሆነ የግድ በምጽዋ ካልሆነ ሚላቋም የለንም እኛ ምንፈልገው መተንፈሻ በር ብቻ ሶት ዘለና ኦፕሽንስ ወይ ከዓ ዕድላት እንታይ ይብላሎ ኣብ ሶማል ክኸውን ይኽእል ይብላሎ ስለዚ ኣብ ጅቡቲ ትንጥቀመሉ ዘለና ይብላሎ ሓደ ብምቕፃል ኣብ ዓሰብ ክኸውን ይኽእል ኣብ ኣዱሊስ ክኸውን ይኽእል ኣብ ባፅዕ ክኸውን ይኽእል ኣብዚ ወይ ኣብዚ ክንብል ኣይንኽእልን ኢና ንሕና ንኩሉ ክፉታት ኢና ጥራይ መተንፈሲ ኣፍ ደገ ባሕሪ ጥራይ እዩ ዘድልየና ይብላሎ መተንፈሻ በር በየትኛውም ከመጣ በግዢም ይሁን በሊዝም ይሁን በሆነ መንገድ ስምምነት ከመጣ ምን ፈልገው እሱ ነው ለምን ቁጥራችን እየበዛ ነው አሁን ባለው ትሬንድ በተሸከምነው ልክ መሸከም አንችልም እየቆየ ሲሄድ ከቁጥጥር ውጭ የሆነ ጉዳይ ይመጣል ካሁኑ መክረን ዘክረን አስበንበት አማራጭ ነገር ማናይ ከሆነ ታቡ ከሆነ ያይበት አለበለዚያ የኢትዮጵያን ኤግዚስተንስ አደጋ ውስጥ ያስገባል የሚል ሐሳብ አለው አሁን እኔ የምነግራችሁ እንደ ፓርላማ አባል እንደ ብልጽግና አባል ምናምን አይደለም አገሩ እንደሚወድ ዜጋ እና ሪስፖንሲብል እንደሆነ ሰው ምነግራችሁ ይሄ ግን የሀገር ጉዳይ ስለሆነ ልጆች ምናምን ያው ትውልድ ይገደዋል ሁላችሁም ስለሚገባችሁ
የፖለቲካ ጉዳይ አይደለም ብዬ ነው። እና እንደፈለጋችሁ ማየት ይችላላችሁ። እኔ በዓለም ላይ ለመናገር በጣም ልበ ሙሉ ነኝ። ምንም የማንንም ትርፍ አልፈልግም። የሚገባ ነገር በንግግር ብዬ የማስበው ነው። ግን ስንወያይበት ሞር ዳታ፣ ስንወያይበት ሞር አማራጭ መንገድ፣ ስንወያይበት ሞር የተሻለ ጊዜ ምርጫ እናገኛለን። እንታይ ዝብል ዘሎ ኣነ ሕጂ ከም መራሒ ናይ ፖለቲካ ወይ ናይ ገለመለ ዘይኮንኩሲ ከም ሓደ ቅዱስ ኢትዮጵያዊ የዛረብ ዘለኹ ልዕሊ ኩሉ ድማ ረብሓ ናይቲ ሃገር ናሽናል ኢንተረስት ስለ ዝኾነ እናበለ ይዛረብ ዘሎ እዚ ክዛረብ ከለኹ ድማ ፍጹም ስክፍታ የብለይን ኣፍ ልበይ ነፊሐ ክምግተሉ ዝኽእል እዩ ሃቡና ኣይኮና ንብል ዘለና ሽርክነት ኢና ንሓቲ ዘለና እዚ ድማ ንወለዶታት ዝቕፅል ኣገዳሲ ኣርእሲ ስለ ዝኾነ እቲ ናሽናል ኢንተረስት ናይ ኢትዮጵያ ከዛረቦ ንቡር እዩ ጥራይ ግን ናትና መጻይናን ውሕስነትናን ኣብዚ ኣርእሲ እዚ ኣዝዩ ዝተመርኮሰ እዩ ከምዚ ላዥሪ ወይ ንመጋየፂ ኣይኮና ንሓቶ ዘለና እዚ ኤግዚስተንስ ናትና ህላዌ ናትና ቀፃልነት ኣብዚ ጉዳይ እዚ ዝተመርኮሰ እዩ ብዚ ህዝቢ እናወሰኽና ንከይድ ከለና ድማ ክንፍንጀር ንኽእል ኢና ክንፍንጀር ድማ ይንደልየና ዘስምዕ ዘረባ ይዛረብ ዘሎ ሓውሲ ክንሰማምዕ ንኽእል ኢና ይብላ ኣሎ ኣት ሴም ታይም ግን ገምጢሉ ፀቕጢ ክፈጥር ካይፍትን ኣሎ ስለዚ ኔጎሲዬሽንስ ድዮም ኣብ ስምምዕ ድዮም ክሰማምዑ ዘይከኣሉ ወይስ ነቲ ዲል ተዋሂብዎ ዘሎ ከጉድል ዝፍትን ዘሎ ነቲ ህዝቢ ድዩ ከፍርስ ዝፍትን ዘሎ ነቲ ህዝቢ ድዩ ንክመፅእ ዝኽእል ውግእ ከዳሉ ዝፍትን ዘሎ ብብዙሕ መንገዲ ክትጥምቶ ትኽእል ኢኻ እዚ ማዳበሪያ ፋብሪካ ይሰራል። በየ5 ዓመቱ አንዳንድ ትላልቅ ፕሮጀክቶች እየሰራን ለማደግ ሊያግዘን ይችላል። ገንዘባችን በእዳ ክፍያ በወደብ ክፍያ ምናምን ስለሚያልቅ እነዛ ለመከላከል ያግዛል። ሌላው ግን መናቅ የሌለበት ነገር በኦሽኖግራፊ በጣም በርካታ ነዳጅ፣ ምግብ፣ መድኃኒት ኦሽን ውስጥ አለ። አንጻርም ሲታይ ሚናቅ አይደለም ሚናው። እንግዲህ ይሄ ሁሉ ጠቀሜታዎች አሉት። ዋና ጉዳይ አካሄዱ ምን ይሁን ነው። እዚህ ጋር የምፈልገው ነገር ከፈለገ ቀይ ባህር አይምጣ። እኛ ኢትዮጵያን የምንወክል ሰዎች ግን ብቻችን ሆነን ስንወያይ እንኳን የማናነሳው አጀንዳ ግን አናርገው። አዚፍ ቀለል እንዳለ ጉዳይ ዝም ብለን የምንተወው ጉዳይ ግን አናርገው። የምናነበው፣ የምንመክርበት፣ የምንወያይበት ከተቻለም የምንጽፈው ጉዳይ ይሁን። 100 ሚሊዮን ስለሆን ወታደር ስላለን ዘለን የሰው ሀገር የምናንቅ መሆን የለብንም። ይሄ ትክክል አይደለም። እኛ ያ ኢንትረስት የለንም። በሰላም እንደ ነገር ይቻላል ወይ? አዎ በጣም ይቻላል። ቢኮዝ የጋራ ተጠቃሚነት፣ የጋራ ብልጽግና፣ የጋራ እድገት፣ የጋራ ሰላም የሚፈልግ ሰው ሁሉ ያደርገዋል። የቅኝ ግዛት ድንበሮችን ብቻ ማየት ጥሩ አይደለም። አፋርን ማየት ጥሩ ነው። ሶማሌን ማየት ጥሩ ነው። የኢትዮጵያን ፖፑሌሽን ማየት ጥሩ ነው። አክቹዋል ፋክት ስለሆነ በፍትህና በርትዕ ላይ የተመሰረተ መሆን እኛም የማይገባንን ብንጠይቅ የጊዜ ጉዳይ ነው፣ አያዋጣም። እኛም የሚገባንን ብንይዝ ሌላው የሚገባውን ቢይዝ ግን ለዘለቀ ጊዜ አብረን መኖር እንችላለን። በኢኮኖሚ መደጋገፍ ያስችላል። ምንድነው ያለው ምርጫ? አንደኛ ፌዴሬሽን፣ ኮንፌዴሬሽን። ኤርትራን ኢትዮጵያን ብትወስዱ ግን ይኸውላችሁ ይሄ ሁለት ግንድ መልኩ ይለያያል። ልክ ባንዲራውና ስሙ እንደሚለያይ ምርጫታት ክዛረብ ከሎ እንታይ ዓይነት ዕድላት ኣለና ይብላ ኣሎ። ፌዴሬሽን ወይ ከዓ ኮንፌዴሬሽን ይብላ ኣሎ። እንታይ ማለት እዩ? ሌትስ ሊስን ብዙሕ ዘረባ እዩ ዘለዎ ህዝብ ማለት ነው። ውስጥ ግን የተያያዘ ነው። ያኔ ያጣላን የኮንፌዴሬሽን ህግ አሁን ሊታይ ይችላል። ያኔ የነበረው ስሜትና ዛሬ አንድ አይደለም። ፌዴሬሽኑን በትክክል ማስቀመጥ፣ ለምሳሌ የባንዲራ ጉዳይ፣ የስም ጉዳይ፣ የምናምን ጉዳይ ካለ ማስቀመጥ። ንፌዴሬሽን ኣመሓይሽና እንተጌርናዮ ንሽምን ገለመለ እንተጌርናዮ ጽቡቅ ክኸውን ዝኽእል ይብላ ኣሎ። ኢትስ ክሬዚ። አሁን ባለው ስሜት ልናርቀው እንችላለን። እንግዲህ እምነታችንን ትግራይ የሚናገረው አፋር የሚናገረው ምናምን ህዝቡ እንደምታውቁት ያው አንድ ህዝብ ነው። ምግባችን እንጀራ በወጥ ነው። ዘፈናችን ሁሉ ነገር አንድ ነው። ህዝቢ ኤርትራን ህዝቢ ኢትዮጵያን ናይ ትግራይን ናይ ኣፋርን ተወሲድካ ንኣብነት ህዝቢ ሓደ እዩ ዝበልዖ ዝሰትዮ መዝሙሩ ደርፉ ኩሉ ተመሳሳሊ። ስለዚ ብሓደ ክትገብሮ ትኽእል ኢኻ። እዚ ዓይነቱ ዘረባ ይዛረብ ዘሎ ንስማዕ ጥራይ። ከፖለቲካ ውጭ አንድ ነው። በቀላሉ መመለስ ይቻላል። ይሄ ኖ በፍጹም አይታሰብም አይደረግም ካሉስ ይችላሉ፣ መብታቸው ነው። በግድ አይሆንም። ይሄ ሁለተኛው ደግሞ የመሬት ልውውጥ ነው። ይሄ ዓለም አቀፍ ልምምድ ነው። ብፌዴሬሽን ብሓደ ኮይንና ክንሰርሓሉ ንኽእል መንገዲ ኣሎ ይብላ ኣሎ። እዚ ኣይከውን እዩ እንተተባሂሉ ድማ እንታይ ይብላ ኣሎ?
كم مريت كنقاير نابنت حسب كتبونا نحنا دما والقايت مريت دي ولا قال كنبكم يزبل زلو I don't know انتي قال دي وشيدو دي زارب نيرو ولا يردانني مغنياتو سي ናይ ክልተ ሰባት ዘረባዩ እዚ ወይ ክልተ ሃብታማት ናሓት ሕዶም ክዛረብዎ ዝኽእሉ እምበር ብዛዕባ ሃገር ሉላዊት ሃገር እዩ ዝዛረብ ዘሎ this is craziness እቲ ዘረባናቱ ማለት እዩ so I don't understand ንኣብነት ኣብነታይ ወሲድሎ እስራኤል እና ፍልስጤን ይብል ኣሎ እስራኤል ናይ ፍልስጤን ምንሲ ሓደ ጨቁኑ ነቲ ሓደ ይጭቁኖ ኣሎ ነቲ እስራኤል ብሓይሊ ነቲ መሬት ወሲዳቶ ኣላ ሰርቢያ እና ኮሶቮ ይብል ኣሎ ክልቲአን እዚአን ሃገራት ኣብ ብርቱዕ ክርፍስ ዘለዋ እየን ንኮሶቮ ኣብቲ ዝነበረ ናይ ተስዓታት ውግእ ኔቶ ደብዲቡ ነታ ሰርቢያ ትበሃል ዩጎዝላቪያ ጥዋዕዋዕ ኣቢሉ ነታ ኮሶቮ ኣሜሪካ መጀመርያ ኣብ ግዜ ክሊንተን ማለት እዩ ከም ሃገር ዘቆምዋ እያ ትዛረብ ዘሎ ባንግላዴሽ እና ህንዲ ቤልጅየም እና ኔዘርላንድስ I don't understand ኣሜሪካና ሜክሲኮ እዚኣተን ነፍሰን ዝኽኣላ ሃገራት እየን ብኸመይ እዩ ከምኡ ክስራሕ ዝኽእል ሓበራዊ ስራሕ ሓበራዊ ቢዝነስ ክህሉ ይኽእል ግን እቲ ናቱ ፕሮፖዛል ግን very weird ዓለም ላይ ያለ ኤክስፒሪየንስ ነው ጊቭ ኤንድ ቴክ አለ ዓለም ላይ ጊዜ ላይ ችግር ካለ መነጋገር እንችላለን እንደ ኮንሰፕት ግን ኢትዮጵያ አያስፈልጋትም የሚል የትኛውም ሰው ቢሆን ማለት ነው የትኛውም كملسينا نشي كم حجي انتي تزارب نير بزعبا ايرترازي ابزي قربا وان مالتي سمعوا وسكي زي سبزي ولا امين كاون ديل كتقبر زي تخل كم زي كونه كم زخونه نخم فلت اليه ወዳጅም ጠላትም ማወቅ ያለበት የኢትዮጵያ ህዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ህዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው ማንንም አክቲቪስት ነኝ ብሎ በተናገረው እንትን የሚበላሽ መንግስት ኤርትራ መንግስትን ህዝብን ኤርትራ ነው ኢትዮጵያ ኣብቲ ጊዜ 2020 እቲ ናይ ህወሓት ሓይሊ ብሕቁ ሃሪሙነት ሰሜን ዝና ኤርትራ ምሰተዎ ህዝብን መንግስትን ኤርትራ ኣብ ልዕሊ ወታደራት ወይ ካብ ወታደራዊ ሓይሊ ኢትዮጵያ ዝገበሮ ንሓዋሩ ክርስዕ ዘይብሉ ዓቢ ውዕለት ከም ዝኾነ ይዛረብ ዘሎ ኢትዮጵያ will ever be ነዚ ድማ ንሓዋሩ ክንጠልሞ ዘይብልናን ከም ዓቢ ውዕለት ጌርና ክንቆፅሮ ዘለና ዝኾነ this will not be damaged every time activists campaign ዝኾነ ነገር ድማ ነዚ ክልውጦ ዝግባእ ሓይሊ ክህሉ ኣይግባእን ኢሉ ይዛረብ ነይሩ ኣብ ክልተ ዓመቱ ዘያክል ግን እንታይ ይዛረብ ኣሎ አንድ ነገር የተከበረው ምክር ቤት እንዲገነዘብ እንፈልገው በችግር ቀን ሰው አብሮ አይቆምም እንኳን ሰው የራስህ ጥላ ጨለማ ሲሆን ይከዳል ነቶም ዝኸበርኩም ባይቶናቱ ይዛረብ ዘሎ ኣብ ግዜ ሽግር ኩሉ ሰብ ዝገጥፈካ እንኳን ላይ ጽላሎትካዩ ኣብ ግዜ ጸልማት ዝገጥፈካ ኢሉ ስለዚ ኣብ ግዜ ሽግርካ ደው ዝብለካ እቲ ዝዓበየ ሓውኻዩ ወይ ከቲ ዝዓበየ ሓልዮት ናትካ ዝገብር እዩ እታሱ ዝገብራ ዘሎ ተግባር ግን ብትክክል ኣንጻራያ ትኸይዘላ ዓለም ከንታይ ይብላ ኣሎ እስከ እንታይ ይበሃል ኣሎ ብዛዕባ እዚ ኩነታት ዛብ ትዊተር እስካቲና ሓንሳብ ክንርኢና ንኩሉ ሰብ ክፀሉ ዝኽእል ብዙሕ ኣዛረባ ርእሲ ኮይኑ ስለዝኾነ ኣብ ኤርትራን ኢትዮጵያን ዝብል ኣትየክሩ ከለኹ እንታይ ኣሎ እንድሕሪ ኢልና let's listen ብዙሕ ሰብ ይሸኮ ኮይኑ ዘሎ እዚ ኣብ ጁላይ ዝነበረ እንታይ ይብሉ ኣሎ whether is important for humans whether expert narcissist okay ብዙሕ ሰብ ኣንጻሩ ዝፅሕፍ ዘሎ ቦግን ኢትዮጵያ ይኹን ኤርትራ ብዙሕ ነገር እዩ ዝፅሓፍ ዘሎ ኣንጻር እዚ ፕራይም ሚኒስተር ማለት እዩ ካልእ ድማ ብዛዕባ I think ብዙሕ Abiy Ahmed is still in bed with TPLF ምስቲ TPLF ኣብ ሓደ ዓራት ከም ዘሎ ወይ ሓደ ዓይነት ኣተሓሳስባ ከም ዘሎ እቲ ሕልሚ ናይ TPLF ወይ ከና ህወሓት ከቐፅል ይኽእል ከም ዘሎ ዝገልጽ ዘረባ እዩ ስለዚ ፓን ኣፍሪካን ኣምባሳደርስ ይብሉ ኣለዉ ኣንዋር ዝበሃል ድማ this deluded guy is እውን ኣብ ሕልሚ ዝነብር ዘሎ ሰብ እናበሉ ከምዚ እዚኣ ስእሊ እዚኣ ብዙሕ ግዜ ሼር ክትከውን ዘላ ነታ ኢትዮጵያ ሒዝዋ ክጠፍእ ምዃኑ እዮም ዝዛረቡ ዘሎ ብዙሓት እዘን ገሊኦም ድማ ገላ ሓሽሽ ወሲዱ ኣብ ስኽራን ከሎ ዝተዛረቦ ክረኸውን ክኽእል ኣሎ ብጥዕኑ ከምዚ ክዛረብ ኣይክእልን እዩ ዝብሉ እውን ኣለዉ ኣብ ገለገሊኡ ድማ ኢትዮጵያ and Eritrea should collaborate in all fronts ገሊኦም ድማ ብኩሉ መዳይ ክትሓባበሩ ይግባእ ዝብሉ እውን ኣለዉ እዛ ሕጂ ዘርእየኩም ዝነበርኩ ሲራክ ባህልቢ ዝብል ፖስት ገይርዋ ዝነበረት እያ ስለዚ
أبزخا Eritrean press بهالتايلو to Eritrean government it is not about the offer it is about who you are dealing with نمنجسي إرترا يبلالو زدما انتاي عينت وعول لك ديكونسي ወይ كانت عينت سممع كتقبرت فتنا لها ديكونس مسمنت سمامع يزيارة زقد سوي يبلالو most officials in Asmara believe that Ethiopia's prime minister is deceitful and untrustworthy ስለዚህ መብዛሕቶም መራሕቲ ሓለፍትና ኤርትራ ኣብ ኣስመራ ዘለዉ ይብላሎ እዚ ፕራይም ሚኒስተር ይኹን እቲ መንግስትና ኢትዮጵያ ሓሳውን ክእመን ዘይክል ምዃኑን እዮም ዝፈልጡ ወይ ከዓ ከምኡ እምነት ኣለዎም ብላሎ what the Ethiopian leader failed to inform his parliamentarians is that he is new እስከስማ ኣብዚያ እንታይ ኢሉ ኣሎ እዚ ፕራይም ሚኒስተር ንህዝቡ ወይ ከዓ ነቶም ኣባል ባይቶ ናቱ ክነግሮም ዘይከኣለ new bodies TPLF terminated Eritrea's remarkable gesture of free port service ስለዚህ እዚ ፕራይም ሚኒስተር ነቶም ባይቱ ክነግሮ ዘይከኣለ ነገር እንተሎ ግን እንታይ ይብላሎ ኤርትራ ብናፃነት ወደብ ወይ ከዓ ብዝተሓተ ዋጋ ንኽጥቀመላ ክሳብ 98 ኣፍቂዳትሎም ከም ዝነበረት ግን ህወሓት በዓሎም ከም ዝገደፍዎ ኣይነገሮምን ኣሎ እናበለ ይዛረብ ኣሎ ስለዚ again there's a lot of conversation ኣብዚ ኣብ ትዊተር ከና ክንሪኦ ከለና ማለት እዩ እስከ ኣብዚያ ሓንቲ ክንሪያ ዘለ ዘሎ is unacceptable to refuse እንታይ ዝብል ጽሑፍ ወፂ ነይሩ እቲ ኣቢ ዝቦም ዘሎ 30% ኣብ ጀርጀስ ኣብቲ ጌርድ ዝብል ዲጋሲ ንኤርትራ ኣገዳሲ ነይሩ ወይ ካብቲ ኢትዮጵያን ኤርላይንስ ኣገዳሲ ምኾነ ነይሩ ንዝብል እውን ብዙሕ ሰብ ይካትዓሉ ኣሎ okay again and again እቲ ብዙሕ ኣካታዕን ብዙሕ ኣዛራብን ከም ዘሎ ህዝቢ ኤርትራ ግን ከም ዝሪኦ ዘለኹ ብኡ ሰገጥ ከም ዘይበለን ብትክክል አንጻር ትነሱ ዝብሎ ዘሎ ጠጠው ኢሉ ከም ዘሎን ኢና ንዛረብ ዘለና እቲ ዝብሎ ዘሎ ድማ ብዙሓት ሰባት ድማ እዚ ኩነታት እዚ ሓድሽ ሓይሊ ናይ ሓገዝ ጂኦፖለቲክስ ሶማልያ ኤርትራ ጅቡቲ ግብፂ ከምኡውን ሱዳን ኣብ ሓደ መስመር ኮይነን ናብ ሓደ ዕላማ ሓደ ዩኒቲ ከቆማ ኣለዎን ምክንያቱ ኢትዮጵያ ትብሎ ዘላ ነቶም ኩለን ኣብ ቀይ ባህር ዘለዋ ሃገራት ስጋት ክኸውን ከም ዝኽእል ዝብል ዘረባ እዩ ስለዚ ብዙሕ ነገር ሼር ዝኸውን ዘሎ ኣብ ትዊተር ኩሉ ከብፅሓልኩም ኣይክእልኒ I'm trying ሓንቲ ነገር ነይራ ኣብዚኣ ክንሰምዓ ደልየ ዘለኹ እንተዝረኽባ ነይረ መራኽኹም ነይረ ኣምባሳደር ናይ ኤርትራ ኣብዚኣ ኣላ ሓንቲ ረይዎ ኤልያስ ኣማረ ዘውፅኦኸ as the Amharic saying goes ኢሉ በጠቕፂ ገይሩ so a delusional narcissistic desperate will say anything to get out of so እዚ መራሒ እዚ ኣብ ሕልሚ ኣትዩ ዘሎ ስለ ዝኾነ ነገር ክገብር ዝኽእል ንስልጣኑን ንመላው ዕምሩ ዝኾነ ነገር ክገብር ይኽእል እዩ Eritrea does not have the time to entertain a delusional hello of foolish desperados ስለዚ ኤርትራ ድማ ነዚ ናይ ሃጠውቆጠው ናይ ዝተፈላለዩ መራሕቲ ብዛዕባኡ ክትዛረብን ክትዕልልን ግዜ ይኹን ድሌት ከም ዘይብላ ዝገልጽ ሓደ ካብቶም ወገን ኤርትራ ኮይኑ መግለፂ ዝሃበ እዩ እንተረኺበያ ኣብዚ ነይራ ሓንቲ I wish I could find it but I think there is so much of content up the Twitter بقليلو كترغبي تخليني خاطر زوات زلو ابزن ترينا كلهم تم نقصات زوم كلهم ما راحتنا اثيوبيا انت لهم حدا انتينا كلهم ايرترا قبلو زطفوا مخانهم زقلص حبريتا دما كنرنخل so again and again بزح نغرات يصحف زلو maybe حنت خبرا زخل all I can do is كابزيا نزيا هاشتاج ايرترا تراينتري كرغباي خل خون maybe if that's what let's see here نزياس كرك فتني أبزيان ترغيبية okay if I could find زيت أب جولاي ترغيبة مزنا بروك هونكلو I'm trying my best to find this thing but it's not easy so بزح content تغير سلازلو بغلي لك ترغبي تخلني هاي wish I could find it إذا من الصومالية ترغبة present you so maybe I'll try to hunt in a mode data Ethiopia Korea هاشتاج إثيوبيا أنترينا هاشتاج زيا من البات هاشتاج Red Sea سكب زيا من البات ترخيمنا فلتني okay زيا كن رغبان خلنا just one second من البات ترخيمنا نايت أمباسادر زنبرت ملسنيرا if I could find maybe Ali Wang خان خليو so sorry أبكالك زيا كم تعلقون كفتني كرغباي كالكون اللهو so I'm data check yazia I'm gonna stop it here right here abziala sorry Ambassador Stefanos but there is no if and but about Eritrea's sovereignty and territorial integrity no amount of illegitimate instigation propaganda conspiracy and defamation can change
this truth ኤርትራ ብእንተታት ናይ ዝተፈላለዩ ልኡላውነታ ኣሕሊፋ ክትህብ ትኽእል ሃገር ኣይኮነትን ብምባል ንጹር መልሲ ይህብለው ማለት እዩ so ከም ንሪኦ ዘለና እቲ ኩነታት ሞግን ምን ይሁን ልክ አሁን ህዳሴ ላይ እንደምንደራደረው መደራደር እንችላለን ችግር የለም በሰላም ኣብ መወዳእታ ነዋሕ ቪድዮ እንድያ እዚኣ ንኩላ ክንውዳይ ንኽእልና ኣብቲ ናቶም ኢትዮፋና ኢትዮ something ዝበሃል ኣላትኩም ምልእቲ ቪድዮ ኣበይ ኣላትኩም መሲልኩም ምልእቲ ቪድዮ ኣብ EBC ዝበሃል ቻነል ናይ ኢትዮጵያ ኣላትኩም ብምልኣ ክትሪኣ እንተደሊኹም ንሕና ግን እንታይ ክመስል ክእል ሓንቲ ኣነ ናተይ ሪቶ ክበክም ዝኽእል እዚ ዝብሎ ዘሎ ኣብቲ ሓደ ኣነ ክርዳዓኒ ዝኻለ ካብዚ ኩሉ ሰማዕናዮም ኔጎሲዬሽንስ ወይ ከዓ ስምምዕ ምስ ኤርትራ ይገብሩ ኣለዉ ግን ፃቕጢ ክፈጥር ዝደሊ ክመስል ይኽእል እዩ እንተዘየለ ናይ ውግእ ስግኣት እውን ክፈጥር ዝኽእል ኮይኑ እዩ ዝዛረብ ዘሎ ልዕሊ ኩሉ ንመንግስቲ እቲ ህዝቢ ኢትዮጵያ ኣብ ጎኑ ንክስለፍ ዝጥቀመሉ ዘሎ ፕሮፓጋንዳ እዩ ስለዚ ህዝቢ ኤርትራ ነዚ ነገር ዘቃሊሉ ክሪኦ የብሉን ናተይ ትምኒት እንተኮይኑ ግን ኤርትራን ኢትዮጵያን ሓደ ሰላማዊ ስምምዕ ክበፅሓ እዚአን ሃገራት እዚኣተን ብውግእ ይኣክል ክንደይ ግዜ ይክዳመ ብሰላማዊ መንገዲ ክፈትሕዎ እንተዝኽእሉ እቲ ዝበለፀ ምኾነ ዝብል ርእይቶን ሓሳብን እዩ ዘለኒ ኣብቲ እንካን ሃባን ብስምምዕ እዚ ግን ኢትዮጵያ መራሕቲ ኢትዮጵያ ዘተኣማምን መርገፁ ዘለዎ መራሕቲ ይኮኑን ኢቭን ዓሰብ ኣካሪኻዮም እውን ድሕሪ ግዜ ኣይንወፅን ክብሉ ዝኽእሉ ኮይኑ እውን ይስማዓኒ ብኢንተርናሽናል ሕጊ ወላ ብዝተፈላለየ መንገዲ ምሳቶም ክሰርሕሉ ዝኽእሉ መንገዲ እዚ ስግኣት ናይ ፖለቲካዊ ናይ ውግእን ኣብ መንጎም ዘሎ ናይ ስራሕ ስምምዕ ክሳብ ዘይገበሩ ግን ክኸውን ኣይክእልን እዩ ምክንያቱ ኢትዮጵያ ኩሉ ግዜ ናይ ባሕሪ ስግኣት ናትና ክትከውን ከም ትኽእል ብተደጋጋሚ ኣብዛ ሓፃር ዕድሜና ድሕሪ ናፅነትና ጥራይ ክንደይ ግዜ ተፈታቲና ኣለና ሓንቲ ናሓዋሩን መፍትሒ ክግበረላ ሰላማዊ መፍትሒ ጥራይ ድማ እምበር ብውግእ ክፍታሕ ዝኽእል ኣይኮነን ወይ መንደቕ ሃኒፅካ ኣብቲ ዶብ ክፍታሕ ዝኽእል ኣይኮነን እቲ ህዝቢ ልዕሊ ማንም ዝቃረብ ህዝቢ እዩ ንኤርትራ ድማ ዝለዓለ ሽርክነት ምስ ኢትዮጵያ የገድሳ እዩ بعين قطبة خط خلقها بعين شركة كتري خلقها بعين بوليتيكاون صدتاون كنا كتري خلقها ومخنياتو إثيوبيا مس إثيوبيا تفانينكا نملي واتكا سلام سينكا نبرت زي كوينو زواج أنا جراي كونن تا إثيوبيا كسب زلا مالتي تا إثيوبيا أنت فريزا كالارسي ولا إثيوبيا كتفرسون دليتها كونن أنا مخنياتو أب قربيت كازولو شجر كل جزء سبيل أوفر جيرنا بها كفاس سلزخانة بزخانة نتمع بالتات ناراخونا بهم كم شيء بليز لايك جبروا سبورت جبرنا زي channel and I hope ناتكم ريتو ناتكم حسابات زجودة لنا جر كل سلزغل أب comment section قدر نابلكو السنة بتكم يدلي ناتكم حجز ناتكم لايك مقبار ناتكم سبورت مقبار كم وترو كم متن اللي عليه أقداسي نابلكو أبزيخ قد فيه بكال إسراء حساب من راحب تصبوا قبلكم تشاو بقى خيري لي حمدي هو ناس بحري عتمنيو بتاريخ زرس تايكوينيو زي بالعزقوس كيو مسلو نعشا في مسلو نزخز بس اما تخلي زلو همو قلبو نوا عدي عدي بلالو سفع كل دمي بحري داري من همو قلبو نوا عدي عدي بلالو